ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ሰዓትና ኣኺሉን ሎሚ ሰሉስ 7 መስከረም ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሎሚ ብዝተገብረ ምርመራታት ሰለስተ ዜጋታት ብኮሮና ምልካፎም ክረጋገጽ እንከሎ፣ ኣርባዕተ ተፋንዮም፣ ክልተ ድማ ብሞት ተፈልዮም። ብሚኒስትሪ ሕርሻ ዝካየድ መደባት ክታበት ጥሪት ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ፎሮ ዝተተኽለ ኣግራብ ሾራ ኣብ ጽቡቕ ደረጃ ከም ዝበጽሐ ተገሊጹ። ኣብ ኤውሮጳ ኣብ ዝሓለፈ 3 ዓመታት ብከላ ኣየር ብዘስዓቦ ሕማማት ልዕሊ 19,000 ሰባት ሞይቶም። መጠን ናይ ወጻኢ ንግዲ ቻይና ኣብ ዝሓለፈ 8 ኣዋርሕ ብኣስታት 23 ሚእታዊት ዓብዩ ተባሂሉ። ኣብ ኣሜሪካ ጅር ደልታ ዝጠንቁ መጠን መልከፍትን ሞት ኮቪድ-19 ብኣሰካፊ ደረጃ ከም ዝዓረገ ተሓቢሩ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ክልተ ኣብ ኣፍዓበት ዞባ ሰሜናዊ ቀይሕ ባሕሪ፣ ሓደ ድማ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ክፋነዉ እንከለዉ፣ ጓል 60 ዓመትን ወዲ 69 ዓመትን ካብ ዞባ ማእከል ብሞት ተፈልዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,651 በጺሑ ኣሎ። 6,605 ካብዚኦም ሓውዮም ዝተፋነዉ፣ 40 ብሞት ዝተፈልዩ፣ ሽዱሽተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 መስከረም 2021። ሚኒስትሪ ሕርሻ ጥዕና ጥሪት ንምውሓስ በብእዋኑ ከካይዶ ብዝጸንሐ ወፍርታት ክታበት 70 ሚእታዊት ናይቶም ቀንዲ ቀተልቲ ሕማማት ከም እተገትኡ ሰነዳት የነጽሩ። ከም መቐጸልታ ናይዚ ሎሚ ዓመት ዝካየድ ዘሎ ወፍሪ ክታበት ጉልሓይ መሰል ሕማም ጠለበጊዕ ጽቡቕ ውጽኢት ይርከቦ ከም ዘሎ እዩ ዝግለጽ ዘሎ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሐና ዜናዊ ጸብጻብ ኣሎ። ገረመስቀል ገረዝጊሄር። ብሚኒስትሪ ሕርሻ ዝካየድ ግዱድ መደባት ክታበት ጸረ ጉልሓይ መሰል ሕማም ጠለበጊዕ ኣብ ጥዕና ጥሪቶም ጽቡቕ ውጽኢት ከም ዝረኸብሉ ሓረስቶት ገሊጾም። ንሳቶም ኣብ ዝሃብዎ ሓበሬታ፣ ጥዕና ጥሪት ምስቲ ካብአን ዝርከብ ረብሓን መነባብሮ ሓረስታይን ዝተኣሳሰረ ብምዃኑ፣ ብመንጽርቲ ኣብ ጥዕና ጥሪቶም ዝመጸ ለውጢ ቁጠባዊ ረብሕኦም እውን ክብ ከም ዝበለ ኣብሪሆም። ክታበት ኣሎ ኢሎምኒ፣ ብጉያ መጽየ። ምኽንያቱ እታ ውጽኢት ናይ ዓሚ ስለ ዝረኣኽዋ፣ ብጣዕሚ ብተን ጥሪት ናተይ ኣዝያ፣ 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 ኣገዳሲ ውጽኢት ስለ ዝረኣኹ፣ ሕጂ እውን ብጉያ መጽየ። ኣብዚኣ ጸኒሕና ንጋጣም ከኣ ቀዳምነት ከኣ ተወጊአን ማለት እዩ። ሕጂ ናይ ብሓቂ ውጽኢት ርእየ ኣነ። ክቲበ ኣለኹ፣ ድሕሪ ሕጂ እኸትብ ንዓይ ዝመስሎ ዛቱ ጸዋኦም ነይረ። ሕጂ ካብ ሕጂ ከማን ድሉው እየ ከምዚ ክብሉ። ካብ መፋርቕ ወርሒ ሰነ ብዝጀመረ ወፍሪ ኣብ ዞባ ጋሽ ባርካ ልዕሊ 891,000፣ ኣብ ዞባ ዓንሰባ ድማ ኣስታት 324,000 ጠለበጊዕ ከም ዝተኸትባ፣ ኣብ ዞባ ሰሜናዊ ቀይሕ ባሕሪ ልዕሊ 424,000 ጠለበጊዕ ንምኽታብ ዝተጀመረ ስራሕ ከኣ ይቕጽል ከም ዘሎ ጸብጻብ ሚኒስትሪ ሕርሻ ኣፍሊጡ። ሓረስቶት ብወገኖም፣ እቲ መደብ ውጽኢታዊ ምዃኑ ብምግላጽ፣ ካብኦም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ህዝብና ኸኣ ጥቕምኣ ፈሊጡ፣ መገዲ 4 ሰዓት፣ 5 ሰዓት ዝኸውን ከባቢ ኣብ መንጎ ሓዲሩ፣ ካልኣይ ለይቲ ኣብዚኣ መጺኡ ክታበት ዝሳተፍ ዘሎ። እዚ ክታበት እዚ ህወት ኮይኑ ኢና ንሪኦ። ጽቡቕ ጥቕምና እዩ። ኩሉ ግዜ ዓመት ዓመት ከኣ መንግስቲ ክደጋግመና ይላቦ። ከምዚ ንርእዮ ዘለና ውጽኢታዊ እዩ። ጽቡቕ ኣሎ ነብሳ። ድሕሪ ክታበት ጽቡቕ ኣሎ። ጉልሓይ መሰል ሕማም ጠለበጊዕ ቅድሚ 2030 ንምጥፋእ ዝዓለመ ሃገራዊ ክታበት ኣብ መላእ ሃገርና ይካየድ ከም ዘሎ ዝፍለጥ እዩ። ሚኒስትሪ ሕርሻ፣ ሓረስቶት ተጠቀምቲ ናይዚ ብናጻ ዝወሃብ ግዱድ ክታበት ክኾኑ ብምጽዋዕ፣ ጥሪቶም ኣብቲ ናይ ክታበት ቦታ ኣብ ግዜኡ እናምጽኡ፣ ኣብ ምጥፋእ ናይዚ ሕማም እዚ እጃሞም ከበርክቱ የዘኻኽር። ተርእዮ ሕማማት ንምክልኻል ከምኡ እውን ንዝተኸስቱ ንምፍዋስን ንምጥፋእን ኣብ መላእ ሃገር ብዝካየድ ወፍርታት ዓመት መጸ ኣብ መላእ ሃገር ኣስታት 2.3 ሚልዮን ጥሪት ከም ዝኽተባ ዘነጸረ ሰነዳት ሚኒስትሪ ሕርሻ፣ ብድምር ኣብ ዝሓለፈ 30 ዓመታት ኣስታት 53 ሚልዮን ጥሪት ከም ዝተኸትባ፣ ከም ውጽኢቱ ድማ ተርእዮ ሞት ዘስዕቡ ቀንዲ ተላባዕቲ ሕማማት ብ70 ሚእታዊት ከም ዝነከየ ሓቢሩ። ኣብ ዝሓለፈ ክልተ ዓመታት ኣብ ገማግም ባሕሪ ኣፍታን ዙላን ንኡስ ዞባ ፎሮ ብኣላይነት ጨንፈር ምርምር ሚኒስትሪ ሃብቲ ባሕሪ ዝተተኽለ ኣግራብ ሾራ ኣብ ጽቡቕ ኩነታት ከም ዝርከብ ተገሊጹ። ሓላፊት ጨንፈር ሚኒስትሪ ሃብቲ ባሕሪ ኣብቲ ንኡስ ዞባ ኣቶ ሳልሕ ጻዕዳ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ወርሒ ለካቲት 2020 ብከማዊ ተሳትፎ ኣብ ኣስታት 55 ሄክታር ዝተተኽለ ሾራ ኣብዚ ግዜ እዚ ጸዲቑ ኣብ ዘተኣማምን ደረጃ ከም ዝበጽሐ ኣፍሊጡ። ኣግራብ ሾራ ንመዕቆቢ ዓሳታት፣ ምክልኻል ፍግረ መሬትን መግቢ ጥሪትን፣ ከምኡውን ከም ናውቲ ህንጻን ካልእን ከም ዘገልግል ዝሓበረ ኣቶ ሳልሕ፣ ሚኒስትሪ ሃብቲ ባሕሪ ነዚ ተረዲኡ ኣብ ኩለን ደሴታትን ገማግም ባሕርን ዞባ ሰሜናዊ ቀይሕ ባሕሪ መጽናዕቲ ብምክያድ ብዕዙዝ ተሳትፎ ህዝቢ ይደፍኣሉ ከም ዘሎ ኣነጺሩ። እቲ መደብ ኣብ 2019 ዝጀመረ እኳ እንተኾነ፣ ብመጽናዕቲ ዝተሰነየ ስለ ዘይነበረ ዝድለ ውጽኢት ከም ዘይተረኽቦ ዝገለጸ ሓላፊ ቁጠባዊ ልምዓት ንኡስ ዞባ ፎሮ ኣቶ ሳልሕ ኢብራሂም ካካይ፣ ኣብ 2020 ኣባላት ጨንፈር ምርምር ሚኒስትሪ ሃብቲ ባሕሪ መጽናዕቲ ብምክያድ ነቲ መስርሕ ባዕላቶም ብኣካል ስለ ዝተኸታተልዎን ኣብ ጥሪት ሓለዋ ስለ ዝተገብረሉን ዝሓሸ ውጽኢት ክርከቦ ከም ዝኸኣለ ኣብሪሁ። ተሳትፎ ህዝቢ ኣብ ምዕቃብ ገረብ ሾራ ልዑል ምዃኑ ዝጠቐሰ ኣቶ ሳልሕ፣ ሓሓሊፉ ዝረአ ምቁራጽን ምእታው ጥሪትን ንምግታእ ኣድላይ ስጉምቲ ከም ዝውሰድ ኣነጺሩ። ሓንቲ ካብ 10 ንኡሳን ዞባታት ዞባ ሰሜናዊ ቀይሕ ባሕሪ ዝኾነት ንኡስ ዞባ ፎሮ ነዊሕ ገማግም ባሕሪ ትውንን። ኣብ ዞባ ማእከል ካብ 7 ሓምለ ክሳብ 14 ነሓሰ 2021 ዝተኻየደ ወፍሪ ተምሃሮ ንልምዓት ዝምልከቶም ኣካላት ሚኒስትርታትን ትምህርትን ሕርሻን ከምኡ እውን ምምሕዳራት ኣብ ዝተረኽቡሉ ሎሚ 7 መስከረም ተገምጊሙ። ወኪል ኤሪና ዳንኤል ወልዱ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ወፍርን ተምሃሮን ልምዓት ኣቶ ኣብርሃም በርሀ ኣብ ዘቕረብዎ ጸብጻብ፣ ሎሚ ዓመት 7401 ተምሃሮን 21 ኣብያተ ትምህርቲ ክሳተፉ መደብ እኳ እንተነበረ፣ 5.3 ሚእታዊት ብዝተፈላለየ ምኽንያት ከም ዘይወፈሩ ኣብሪሁ። ካብቶም ኣብቲ ወፍሪ ዝተሳተፉ 7010 ተምሃሮ፣ 56 ሚእታዊት ካብ ኣስመራ፣ 11.6 ሚእታዊት ካብ ንኡስ ዞባ በሪኽ፣ 25.7 ሚእታዊት ካብ ንኡስ ዞባ ጋላነፍዒ፣ 6.7 ሚእታዊት ድማ ካብ ንኡስ ዞባ ሰረጀቓ ምዃኖም ዝጠቐሰ ኣቶ ኣብርሃም፣ ኣብ 37 ነቑጣታት ተዘርጊሖም 98.1 ሚእታዊት ንጥፈታት ምዕቃብ ማይን ሓመድን፣ ዝተረፉ 1.9 ሚእታዊት ድማ ካልእ ንጥፈታት ከም ዘሰላሰሉ ኣነጺሩ። በቲ ወፍሪ 264.3 ኪሎ ሜትር ሓድሽ ቅናታዊ ዛላ ክስራሕ እንከሎ፣ 165.5 ኪሎ ሜትር ከም እተጸገነ፣ 180,265 ንፈልሲ ዝኸውን ጎዳጉዲ ከም እተዃዕተ፣ 177,265 ፈልስታት ኣግራብ ከም እተተኽለ፣ ከምኡውን 74,866 ኣትክልቲ ከም እተኾስኮሰ እውን ብዝርዝር ገሊጹ። ተሳተፍቲ ኣብ ዝቐረበ ኣሃዛዊ ጸብጻብ ድሕሪ ዘካየድዎ ዘተ፣ ዓድታትን ምምሕዳራትን ሓላፍነትን ሓለዋን ምክትታልን ዝተተኸለ ፈልስታት ክወስዳ፣ ዝፍወስ መሬት ካብ ከተማ ራሕቂ ስለ ዘለዎ፣ ኣቕርቦት ኣገልግሎት መጓዓዝያ ንወፋሮ ብዕቱብ ክጥመት፣ ኣብ መንጎ ጨንፈር ሚኒስትሪ ትምህርትን ጨንፈር ሚኒስትሪ ሕርሻን ዘሎ ናይ ስራሕ ዝምድና ክሕይል፣ ከምኡውን ጸገማት ተለልዮም ብኣጋ ክፍትሑ ተላብዩ። ነበርቲ ምምሕዳር ከባቢ ተበልድያ ኣብ ከባቢኦም ንዝርከቡ ስድራ ስውኣት 328,500 ናቕፋ ደገፍ ኣበርኪቶም። እቲ ን73 ጽጉማት ስድራ ስውኣት ዝተገብረ ገንዘባዊ ሓገዝ ንነፍሲ ወከፍ ስድራ 4500 ናቕፋ ከም እተመቓርሐ እቲ ዝበጽሓና ሓበሬታ ኣፍሊጡ። ንስድራ ስውኣትን ማሕበረ ቁጠባዊ ጸገማት ዘለዎም ዜጋታትን ንምሕጋዝ ዝውሰድ ተበግሶታት ኣብተን ካልኦት ምምሕዳራት ከባቢ እውን ብዝተወደበ መልክዑ ክድፍኣሉ ምዃኑ ክፍለጥ ተኻኢሉ ኣሎ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ሃገራት ባልካን ብሓፈሻ ኣባላት ኤውሮጳዊ ሕብረት ድማ ብፍላይ ኣብ ዝሓለፈ 3 ዓመታት ብከላ ኣየር ብዘስዓቦ ሕማማት ልዕሊ 19,000 ሰባት ከም ዝሞቱ ጸብጻባት ኣከባቢ ሓቢሮም። ኣብተን ሃገራት ተደኪኖም ዘለዉ ትካላት ምፍራይ ከሰል ቀንዲ ጠንቂ ናይቲ ተርእዮ ምዃኖም ኣብቲ ጸብጻብ ተጠቒሱ ኣሎ። ብመሰረት እቲ ጸብጻብ፣ ሰርቢያ፣ ኮሶቮ፣ ቦዝንያ፣ መቄዶንያን ሞንቴኔግሮን በቲ ሓደጋ ሕልፊ ካልኦት ዝተጠቕዓ ምዃነን ተፈሊጡ። ብሰንኪ ብከላ ኣየር ዝስዕቡ ሕማማት ስርዓተ ምስትንፋስ ብደረጃ ዓለም ካብቶም ቀንዲ ቀተልቲ ኮይኖም ምህላዎም ክኢላታት ጥዕና ይሕብሩ። ነቲ ተርእዮ ንምግታእ ዝጥቀስ ስጉምቲ ይውሰድ ስለ ዘየለ፣ ሳዕቤናቱ ኣብ ዝመጽእ ቀረባ ዓመታት ብዕጽፊ ክዛይድ ከም ዝኽእል እቶም ክኢላታት የጠንቅቑ። መጠን ናይ ወጻኢ ንግዲ ቻይና ኣብ ዝሓለፈ 8 ኣዋርሕ ብኣስታት 23 ሚእታዊት ከም ዝዓበየ ስታስቲካዊ ጸብጻብ ሓቢሮም። ብመሰረቶም ጸብጻባት መጠን እታው ብልዕሊ 24 ሚእታዊት፣ መጠን ሰደድ ድማ ብኣስታት 23 ሚእታዊት ከም ዝወሰኸ ተፈሊጡ። እዚ ንግዳዊ ዕቤት እዚ ኣብ ገስጋስ ቁጠባ ቻይና ዝህልዎ ኣበርክቶ ቀሊል ከም ዘይከውን ሰብ መዚ እታ ሃገር ሓቢሮም። ኣባል ሃገራት ደቡባዊ ምብራቕ ኤስያ፣ ኤውሮጳዊ ሕብረትን ኣሜሪካን ኣብ ዝሓለፈ 8 ኣዋርሕ ምስ ቻይና ዝዓበየ ንግዳዊ ምልውዋጥ ከም ዘካየዱ ኣብቲ ጸብጻብ ተጠቒሱ ኣሎ። ንለበዳ ኮሮና ቫይረስ ብተዛማዲ ከም እተቖጻጸረቶ እትገልጽ ቻይና፣ ብሰንኪ እቲ ለበዳ ንዝተሃስየ ቁጠባኣ ኣብ ምብርባር ቅልጡፍ ስጉምቲ ከም ዝወሰደት ይዝከር። ቻይና ብቁጠባ ኣብ ቀረባ ግዜ ንኣሜሪካ በሊጻ ኣብ ቅድሚት ክትስራዕ ከም ትኽእል ክኢላታት ናይቲ ዓውዲ ክእምቱ ጸኒሖም ኣለዉ። ኣብ ኣሜሪካ ጅር ደልታ ዝጠንቁ መጠን መልከፍትን ሞትን ኮቪድ-19 ብኣሰካፊ ደረጃ ከም ዝወሰኸ ኣብ ዝግለጸሉ ዘሎ እዋን፣ ጠቕላላ ቁጽሪ መልከፍቲ ናይቲ ልዕሊ 40 ሚልዮን ክብ ከም ዝበለ ተሓቢሩ። ቁጽሪ ዝሞቱ እውን ናብ ልዕሊ 648,000 ከም ዝዓረገ ኣብ ዝሓለፈ 24 ሰዓታት ኣብ ዝወጸ ጸብጻብ ተጠቒሱ ኣሎ። ልዕሊ 4.4 ሚልዮን መልከፍቲ ዝተመዝገበላ ክፍለ ሃገር ካሊፎርኒያ፣ በቲ ለበዳ ሕልፊ ካልኦት ክፍላተ ሃገር ዝተጸልወት ክትከውን ከላ፣ ክፍላተ ሃገር ቴክሳስን ፍሎሪዳን ድማ ካልኣይን ሳልሳይን ደረጃ ተሰሪዐን ይርከባ። ካብ ጠቕላላ ብደረጃ ዓለም ዝተመዝገበ መልከፍቲ እቲ 19 ሚእታዊት፣ ሞት ድማ እቲ 14 ሚእታዊት ኣብ ኣሜሪካ ምዃኑ ጸብጻባት ይሕብሩ። ኣብ ቤጂንግ ቻይና ዝነጥፍ መንግስታውያንን ብሕታውያንን ትካላት ገንዘብ ኣብታ ከተማን ከባቢኣን ንዝካየድ ሓምላይ ወፍሪ ንምትብባዕ ከም ዝሰርሓ ኣፍሊጠን። እተን ትካላት ትሑት ካርቦን ዝተፍእን ተተካኢ ጸዓት ዝጥቀምን ሓምላይ ቴክኖሎጂካዊ ምህዞን ትሕተ ቅርጽን ኣብ ምምዕባል ንዝነጥፉ ውልቀ ሰባትን ትካላትን ገንዘባዊ ደገፍን ልቓሕን ክህባ ከም ዝወሰና ኣገልግሎት ዜና ሺንህዋ ኣቃሊሑ። ህዝባዊ ባንክ ቻይና ትማሊ 6 መስከረም ኣብ ዘውፅኦ መግለጺ፣ ምስ በዓል መዚ ምቁጽጻር ባንክን ኢንሹራንስን ቤጂንግ ተመሳሰልቲ ትካላትን ብምስምማዕ ኣብ ሸሞንተ መለክዒታት ዝተጠምረ 32 ስጉምትታት ንምውሳድ ወጢኑ ከም ዘሎ ገሊጹ። ምምሕዳር ከተማ ቤጂንግ ካብ ወርሒ ጥሪ ክሳብ ወርሒ ሓምለ ናይዚ ዓመት ናይ ልዕሊ 17 ቢልዮን ዶላር ቦንድ ንሓምላይ ወፍሪ ከም ዝሰልዐ ዝሕብሩ ጸብጻባት፣ እዚ ካብቲ ኣብ ካልእ ክፋላት ቻይና ዝተገብረ ተመሳሳሊ ወፍሪ ዝለዓለ ምዃኑ ኣፍሊጦም። ብመሰረት ጸብጻባት፣ ኣብ ቤጂንግ ክሳብ ምዝዛም ናይ ዝሓለፈ ወርሒ ሓምለ ኣብ ሓምላይ ወፍሪ ንዝነጥፉ ትካላት ዝተፈቕደ ገንዘባዊ ልቓሕ ኣስታት 154 ቢልዮን ዶላር ክበጽሕ እንከሎ፣ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ናይ 21 ሚእታዊት ዕብየት ኣመዝጊቡ ኣሎ። እዚ ገንዘባዊ ምወላ ነቲ ቻይና ካብ ካርቦን ናጻ ዝኾነ ኣከባቢ ንምንጻሕ ዘበገሰቶ ሓምላይ ወፍሪ ኣብ ምትግባር ልዑል ኣገዳስነት ከም ዘለዎ እዮም ጸብጻባት ዝሕብሩ። ቻይና ትፋእ ካርቦን ብቐዳምነት ካብ ዝተጠቐሳ ሃገራት ክትከውን እንከላ፣ ከተማ ቤጂንግ ድማ ብፍላይ ብሰንኪ ካብ ፋብሪካታትን ተሽከርከርትን ዝትፍኡ ጋዛት ንዝነውሐ ክፋል ናይ ዓመት ብዒግታ ትኪ ዝተዓብለኸት ምዃና ይግለጽ። በዚ ድማ እዚ ክትግበር ተወጢኑ ዘሎ ወፍሪ ምስቲ ዘሎ ሽግር ክነጻጸር እንከሎ ትሑት ምዃኑ እዮም ክኢላታት እቲ ዓውዲ ዝሕብሩ። መንግስቲ ኣሜሪካ ህቦብላዊ ማዕበል ኢዳ ዘውረዶ ትሕተ ቅርጻውን ንዋታውን ዕንወት ኣብ ምንጻህን ምሕዋይን ዝግባእ ስጉምቲ ኣይወሰደን ዝብሉ ዜጋታት ተቃውሞታቶም የስምዑ ኣለዉ። ሰሙን ድሕሪ እቲ ባህርያዊ ሓደጋ ሰፊሕ ክፋል ከተማታት ኣዕለቕሊቑን ማሕበረ ቁጠባዊ ንጥፈታት ደስኪሉን ከም ዘሎ ዝገልጹ ጸብጻባት፣ መንግስቲ ነቲ ንሰፊሕ ከባቢታት ከርዲኑ ዘሎ ዕልቕልቕ ንምንጻህ ዝወሰዶ ስጉምቲ ዛጊት ስማዊ ከም ዝኾነ ይሕብሩ። ብዘይ መጽለሊ ዝተረፉ ዓሰርተታት ኣሽሓት ሰባት ገና ኣብ ግዝያዊ መጽለሊ ተዓቒቦም ከም ዘለዉ ዝጠቐሱ ጸብጻባት፣ ብኣሉታ ዝተጸልዉ ኣማኢት ኣሽሓት ድማ ተጸበይቲ ህጹጽ ረድኤት ኮይኖም ምህላዎም ይገልጹ። ብ29 ነሓሰ ኣብ ወሰናስን ወሽመጥ ሜክሲኮ ዝበጽሐ ህቦብላዊ ማዕበል ኢዳ ህይወት 65 ሰባት ከም ዝቐዘፈን ልዕሊ 18 ቢልዮን ዶላር ዝግመት ዕንወት ከም ዘውረደን ይፍለጥ። እቲ ህቦብላዊ ማዕበል ንድኽመት መንግስታዊ መዋቕርን ትካላት ህጹጽ ረድኤትን ኣሜሪካ ዘቃልዕ ምዃኑ እዮም ምስቲ ክስተት ቅርበት ዘለዎም ተንተንቲ ዝገልጹ ዘለዉ። ቅድሚ 16 ዓመታት ኣብዚ ህቦብላዊ ማዕበል ኢዳ ዝተኸስተሉ ወሰናስን ወሽመጥ ሜክሲኮ ህይወት ኣስታት 2000 ሰባት ዝቐዘፈ ህቦብላዊ ማዕበል ካትሪና ኣብ ዝተኸስተሉ እውን መንግስቲ ኣሜሪካ ንግዳያት ንምርዳእን ዘጋጠመ ዕንወት ንምሕዋይን ዝወሰዶ ተበግሶ ልኡምን ንኩባንያታት ኢንሹራንስን ትሕተ ቅርጽን ዘርብሕን ምንባሩ ክኢላታት ይዝክሩ። ንሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ርእሰ ዜና ክንደግም። ሎሚ ብዝተገብረ መርመራታት ሰለስተ ዜጋታት ብኮሮና ምልካፎም ክረጋገጽ እንከሎ፣ ኣርባዕተ ተፋንዮም፣ ክልተ ድማ ብሞት ተፈልዮም። ብሚኒስትሪ ሕርሻ ዝካየድ መደባት ክታበት ጥሪት ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ፎሮ ዝተተኽለ ኣግራብ ሾራ ኣብ ጽቡቕ ደረጃ ከም ዝበጽሐ ተገሊጹ። ኣብ ኤውሮጳ ኣብ ዝሓለፈ 3 ዓመታት ብከላ ኣየር ብዘስዓቦ ሕማማት ልዕሊ 19,000 ሰባት ከም ዝሞቱ ተገሊጹ። መጠን ናይ ወጻኢ ንግዲ ቻይና ኣብ ዝሓለፈ 8 ኣዋርሕ ብኣስታት 23 ሚእታዊት ዓብዩ ተባሂሉ። ኣብ ኣሜሪካ ጅር ደልታ ዝጠንቁ መጠን መልከፍትን ሞት ኮቪድ-19 ብኣሰካፊ ደረጃ ከም ዝዓረገ ተሓቢሩ። ናይ ሰዓት ዜናዊ መሰናዶና ኣብዚ ዛዚምና ኣለና። ንስለ ምክትታልኩም ነመስግን። ብሩኽ ምሸት።